ሰላም ሰላም ውድና የተከበራችሁ ቤተሰቦች እንዴት ናችሁ? ሰላም ናችሁ? እኔ እግዚአብሔር ይመስገን። እናንተስ እንዴት ናችሁ? እና እንደልምዱ ነው የመጣሁት እኔ እና ለዚህ ቪዲዮ የምትከታተሉ ቤተሰቦች ላይክ፣ ሼር፣ ሰብስክራይብ ያደረጋችሁ አባራታችሁን ቪዲዮ ደግሞ በሙሉ እና ላይክ አድርጉ። ቤተሰቦቼ ስትገቡ ላይክ አድርጉ፣ ላይክ አትርሱ ነው የምላችሁ። እና ዛሬ እንደልምዱ ነው የመጣሁት። ያው የዛሬ ሳንዶች በቺክን እንዴት አድርገን እንሰራ የሚል ነው። ሳንዶች በዶሮ እንዴት አድርገን እንሰራ የሚል ነው። እና እዚህ ደግሞ ስዱር ዶሮ ነው የወጣሁት ማለት ነው። ስዱር ዶሮ ነው የከተፍኩት ያለሁት ማለት ነው። የከተፍኩ ግን ነው የሚባለው። እኔ መሀል ላይ የፈረሰኝ ነው አማርኛ። እስኪ ወደ ትግርኛ እንቀይረውና ስዱር ዶሮ ዝብል ዘለኹ ዝከትፍ ዘለኹ ማለት እዩ። እና እዚ ከቲፌ ናብዚ እንታይ ዝበሃል ናብዚ ጓማ እየ ክገብሮ ማለት እዩ። እና ቤተሰቦቼ እያችሁ ነው። ይሄ ስዱር ዶሮ ነው። ስዱር ይባላል በአረበኛ ማለት ነው። በአማርኛ አላውቅም ምን እንደሚባለው ማለት ነው። በአረበኛ ግን ስዱር ይባላል። እና እዚህ ላይ ስዱር ነው ያደረኩት ማለት ነው። እና እንደዛ አድርጌ በጨውና ጨው ነው የሚባለው ግን በአማርኛ ጨው በጨውና በሌሞን በኸል በደንብ አድርገን እናጥባለን ማለት ነው። እና በሌሞንና በኸል በጨው አድርገን ነው ማጥበው ማለት ነው። እና በደንብ ማጠብ አለብን። እና አሁን ሌሞን ያደረኩ ነው። አማርኛ ግን ግማሽ አማርኛ ግማሽ ትግርኛ እኔ ምን ይሆን እንዴት ነው እኔ ወይኔ ይላችሁ። ግን አማርኛ እኮ እኔ እንድችል ምናምን ብዬ ነው የሞከርኩት ያለሁት። ግን እምቢ ያለኝ ነው እስካሁን አልቻልኩም። እዚህ ላይ ኸል ነው ያደረኩት ማለት ነው። መጀመሪያ ላይ ጨው ነው ያደረኩት፣ ከዛ ሌሞን፣ ከዛ ኸልና ጨው ላይ አድርገን እናጥባለን በደንብ ማለት ነው። እንደዛ አድርገን እናጥባለን። ኦኬ እና በደንብ ማጠብ አለብን። እንደዛ አድርገን እናጥባለን ማለት ነው። ኦኬ ያጠብኩ ነው ቤተሰቦቼ። ኦኬ እዚህ ላይ አጥቤ ጨርሻለሁ ማለት ነው። ጨረስኩ አጥብ ሓፂበ ወዲአ ማለት እና ናብዚ ካሊእ ሰሓን እየ ዝገብሮ ዘለኹ ማለት እዩ። እና ኣብዚ ከዓኒ ሌሞን ገረሉ ማለት እዩ። ሌሞን ከዛ ቀመም የገረሉ ማለት እዩ። ቀመም ካኩሉ ዓይነት ማለት እዩ። ካኩሉ ዓይነት ትገብራሉ ትኽእላክን ሌሞንና ቀመም እየ ዝገበርኩ ማለት እዩ። ካብኡ ሕጂ እንታይ እየ ክገብር እዚ
ሶያ ንሽተን ገበረልየ ማለት እዩ ከብዛሕና ካብኡ እንታይ ይገብር ሽጉርቲ ጻዕዳ ማለት እዩ ሽጉርቲ ጻዕዳ እና ብሓደ ኢድካ ብጣዕሚ ይከብድ በእውነት ሽጉርቲ ጻዕዳ ገይረኒ ሕጂ ያው እዚ ከዓ እዚ ናይዚ ሰንዶሽቱ ትላ ማለት ነው ናቱ ባህራት እዩ ቀመሜ ተጨማሪ እንዳወሰኩል ማለት እዩ ከምዚ ገርና ማለት ነው ሕጂ ከዓ ተገብርየ ዘይት ዘይቱን እዝገበርኩ ليمونና ቶም ቀመም ከኩል ዓይነት ሶያ ዘይት ዘይቱን ገረ ከብልዐ ማለት እዩ ከማሳስልዐ ከሕውረዐ ማለት እዩ በደንብ ገረ ከሕውረዐ እና ሕጂ ከምዚ ገረ ጨርሼ ኣለኹ ማለት እዩ ኩሉ ገይረ ኣለኹ ማለት እዩ ሕጂ ከሕውሮ እየ ከምዚ ገርና ንሕውሮ ማለት እዩ ከምዚ ገርና ሕቢርና ካብኡ ምንድነው ምባሎ ክነቐምጦ ኢና ኪስ ገርና ከዲድና ክነቐምጦ ኢና ማለት እዩ ሓደ ፍርቂ ሰዓት ክነፅንሖ ኢና ማለት እዩ ምእንትን እቲ ቀመም ነፍቲ ውሽጢ ድጃጅ ክኣቱ ማለት እዩ ኩሉ ምእንትን ዙሮ ዝተቀመምስ ምእንትን ምስቲ ድጃጅስ ጣዕሙ ምእንትን ከብል ማለት እዩ ምስቲ ቀመም ምስቲ ለይሞን ምስ ኩሉ ምእንትን ጣዕሙ ክቕይር ማለት እዩ ንእሽቶ ክነፅንሐለና ሓደ ፍርቂ ሰዓት ማለት እዩ እና ኣብዚ ከዓ ንዕኡ ዝኾን ኣዳልየ እኒኹ ማለት እዩ እዚ ፍልፍል ሮሞ ኣኽበርና ኣስፈር ኣሕመር ማለት እዩ እና ኣብዚ ከዓ ሽጉርቲ ጻዕዳ ማለት እዩ ሽጉርቲ ጻዕዳ ዘይኮነ ሽጉርቲ እኒአ ሓገይ ጻዕዳ እኒአ ሽጉርቲ ዓይዲ ኮይኑ ጻዕዳ እኒአ ሓገዶ እሱ ማለት እዩ እና ኣብዚ ከዓ ወዲኤ ትድጃጀይ ክሕሙሰየ ኣብዚ ፍርቂ ሰዓት ፅኒሐዮ ማለት እዩ ሕጂ ኣብዚ ትድጃጅ እንዳበልክዎ ማለት እዩ እንዳብሰልክዎ በዚ ከዓ ሽጉርቲ እንዳቆላለኩ እየ ማለት እዩ ከምዚ ገርና ነቆለውልዎ እና እዚ ሽጉርቲ ምስቲ ድጃጅ ከይገብሮ እቲ ሽጉርቲ ቀልጢፉ እዩ ዝበስል ማለት እዩ ያው እቲ ድጃጅ ንወይኑ እቲ ደርሆ ንወይኑ ክበስል ኣለዎ ሽጉርቲ እውን ፍልፍል እውን ንወይኑ ክኸውን ኣለዎ እና እቲ ዝበሰለ እቲ ዘይበሰለ ክኸውን ያው ምስቲ ድጃጅ ተገርናዩ ቀልጢፉ ክበስል ስለ ዝኽእል ሽጉርትና እቲ ፍልፍል ሮም እና ንወይኑ እየ ዝገብሮ ዘለኹ ማለት እዩ ከምዚ ገርና ንሕምስኦ ማለት እዩ እዚ ሽጉርቲ ብዙሕ ትፍልፍልና ሽጉርቲ ብዙሕ ሓዊ ኣየድልዮን ማለት እዩና የዕሪናስ ክንብፍለ የብልናን ንእሽተን ገብሮ ማለት እዩ እና እዚ ከዓ ጻዕዳ ቀመም እኒአ ዝናይ መሽዊ ቀመም እኒአ ንሱ እዩ ዝገብረሉ ዘለኹ ከምዚ ገርና ንሕብሮ ማለት እዩ ከምዚ ገርና ሕቢርና ኦኬ ከምዚ ገርና ነብስሎ ማለት እዩ ብዙሕ ሓዊ የድልዮን እዚ
ቀልጢፉ ስለዝበስል ካብኡ ስለነሹ ምስቲ ማለት ደጊምና ንሓዊ ስለነትዎ ይበስል እዩ ማለት እዩ። እና እዚህ ጋር ከወርክል ገርና ሓወራ ማለት እዩ። ኦኬ ዝድጃጅ ከዓ ማለት እዩ እናረአይዎ ግዴታ ማይ ክሳብ ዝሰትዮ ክነፅሕ ኣለና ማለት እዩ። ከምዚ ገይሩ ማይ ናሃቱ ንእሽተን ንፅፍ ክሳብ ዝብል ማለት እዩ። እና ከምዚ ገርና ኣብሲልናዮ እኒአና ተድጃጅ ንውኑ ማለት እዩ። እቲ ማይ ዝነበረ እውን ተወዲኡ ከምዚ ኢሉ ኣቢሉ እኒአ ማለት እዩ። ሕጂ ናበይ ክብሮ ናፍቲ ኮመደረና ናፍቲ ሽጉርቲ ናብኡ ክብሮ ማለት እዩ። ተድጃጅ ንወይኑ ወሲሉ ኣሎ ማለት እዩ። እቲ እውን ንወይኑ ወሲሉ ኣሎ እና ከምዚ ገይረ ይሓዋውሶ ማለት እዩ። ክልቲኡ ማለት እዩ። ያው ብሓደ ክንወስዶ ኣይንኽእልን። ብሓደ ተድጃጅ ያው እቲ ተድጃጅ ብዙሕ ሓዊ ስለዘድልዮ እቲ ከዓ ሓዊ ስለዘየድልዮ ከምዚ ገይርና ነብስሎ ነንውኑ ማለት እዩ። ሕጂ ከምዚ ገይረ ሓዊሰዮ ኣለኹ። ኦኬ እዚ ገርና ሰሪሕና ኣለና እዘን ግዛዕና ማለት እዩ። እዘን ችክንና ወዚካ ብላዕሊ እዚ እንታይ ዝበሃል ሶያ ማለት እዩ። ንእሽቶን ሶያ ንገብረሉ ኣለና። ንእሽቶን ሶያና ኮዝበራ ንእሽቶን ኮዝበራ ማለት እዩ። እዚ ገርና ነሕብሮ ኣብዚ ከዓ ከምዚ ገርና ያው ወዲእና ኣለና ዝግጅትና። እዚ ከዓ እቲ ተቱላ ክስተክንልኮ ኣለና ሱስ እዚ ሱስ ኣብዚ እቲ ሱስ ክትለኽዮ ኣለክን መጀመርታ እና ነቲ ኸብዝ ሱስ ክትለኽዮ ኣለክን ካብኡ ዝድጃጅ የገርዮ እኒኹ ካብኡ ጅብነ ዝርላ ካብኡ እዚ ካስ የገርሉ ማለት እዩ። እና እቲ ኸብዝ እዚ እዩ ማለት እዩ። ኸብዝ ተቱላ እዚ እዩ እና እዚ ኸብዝ ተቱላ ይበሃል። ያው በዚ ከዓ ኣብዚ ገዘሽውየ ማለት እዩ። ኣነ ኣብዚ ሰኻነ ዲ ዝበሃል ዓረብ ኣብዚ ዝገብሮ ማለት እና ኣብዚ እቲ ገኒኹት ዝሰራሕዎ ማለት እዩ። ኣብዚ እቲ ንእሽተን ከፅንሐ እየ ማለት እዩ። ክሳብ ንእሽተን ዝበስል ከውፅእ እየ እና ብጣዕሚ እዩ ፅቡቕ እዚ መሳርሒ እዚ ማለት እዩ። ተኽኢልክን ዓዲ ክትከዳ ትኾንክን እዚ ሒዝክን ኪዳ ማለት እዩ። እና ማርያም ብጣዕሚ እዩ ቆንጆ እዚ ማለት እዩ። እዚ መሳርሒ እዚ ብጣዕሚ እዩ ቆንጆ እና ንኸድ ከለና እዚ ተማልኣ ኣሕዋተይ ብጣዕሚ ይጠቕመና ዓዲ ኸይድና ማለት እዩ። እና ኣብዚ ከምዚ ገይረ ዝኸብዝ ኣብዚኡ ዝገብሮ ማለት እዩ። ተደሊኹን እውን ኣብ መቑሎ ክትገብሮ ትኽእላኽን ተደሊኹን እውን ኣብዚ ክትገብሮ ትኽእላኽን። እና ግን ኣብዚ ፅቡቕ ካብ መቑሎ ኣብዚ ፅቡቕ ማለት እዩ። እዚ ያው ብጣዕሚ ሓሪኒ እዩ ክትሕዘካ ኣይኽእልን። እና እዚ ኣቕሓ እዚ ብጣዕሚ እዩ ቆንጆ ዝጠቕመና ኢና ዓድና ማለት እዩ። ንማላእ ተኸዳተል ነገሩ ካብ ንኻልእ ዓዲ ዝውዕል ሰብ የለኒ ግን ክንከድ ከለና ዝጠቕመና ሒዝና ንኸይድ ማለት እዩ። እና ከምዚኣ ገይረ ወዲየ ኣለኹ ሳንድዊቸይ እንደዛ አድርገን ጨረስን ስራችን ማለት ነው። እና ቪዲዮ ኮይነው ሓኒለ እምበር ካሊእ ንዝቅረጽ ግን ቪዲዮ ኮይነው ውሄ ጌርና ሰሪሕና ኣለና ደጃጅ በቀሊል ነገር ማለት ነው። እና ይሄ ይመስላል
ድጃጃችን እና ቤተሰቦቼ የነበረን ቆይታ ይመስላል። ለዚህ ቪዲዮ የምትከታተሉ እንዳልመዱ ላይክ፣ ሰብስክራይብ፣ ሼር ያደረጋችሁ አበረታቱ እና የነበረን ቆይታ ይመስላል። መልካም